ሰበስልጣንን ሓይልታት ጸጥታን ኢትዮጵያ ኣብ ዞባ ምዕራብ ትግራይ ኣብ ልዕሊ ተጋሩ መግሃስ መሰላት ይፍጽሙ ከም ዘለዉ ሂማን ራይትስ ዎች ዝበሃል ተጣባቂ ዓለም ለኻዊ ትካል ኣፍሊጡ። እቲ ተሓላቐ ሰብኣዊ መሰላት ዝኾነ ዓለም ለኻዊ ትካል ኣብ ጸብጻቡ ሰበስልጣንን ሓይልታት ጸጥታ ኢትዮጵያን ኣብ ዞባ ምዕራብ ትግራይ ዝቕመጡ ዘለዉ ተጋሩ ኣብ ልዕሊኦም ዘይሕጋዊ ማእሰርቲ ከምኡውን ኣብ ምንቅስቓስ ኣብ ስራሕ ኣብ ኣገልግሎት ምርካብን ከቢድ ገደብ ምግባር ይቕጽሉ ከም ዘለዉ ይሓቢሩ። እዚ ትካል ትማሊ ኣብ ዘውፅኦ ጸብጻብ ኩናት ትግራይ ካብ ዘበቃ ኣስታት 4 ዓመት እኳ ኮይኑ እንተሎ ዓሌታዊ ገህሰት ግን ብሰፊሑ ኣብ ልዕሊ ተጋሩ ይቕጽል ኣሎ ኢሉ። ኣብ እዋን ምጅማር ኩናት ትግራይ ጀሚሮም ካብቲ ከባቢ ዝተባረሩ ተጋሩ ሕጂ እውን ኣብ ዝተፈላለዩ ከባቢታት እታ ክልል ኣብ ዝርከቡ ማዓስከራት ስደተኛታት ኣብ ዘስካሕክሕ ኩነታት ከም ዝርከቡ እውን እቲ ጸብጻብ ሓቢሩ ኣሎ። እቶም ኣስታት 1 ሚልዮን ዝኾኑ ዜጋታት ብፍላይ ድማ ምስ ምፍራም ውዕል ፕሪቶርያ ተኣሳሲሩ ናብ መረበቶም ክምለሱ ተስፋ ገይሮም ዝነበሩ ኮይኖም ዛጊድ ግን ከም ዘይተመልሱ ኣፍሊጡ ኣሎ። እቲ ሰብ መዚ ክልል ኣምሓራ ኣካል ክልሎም ከም ዝኾነ ዝምጉትሉ ከባቢ ካብ እዋን እቲ ኩናት ጀሚሩ ኣብ ትሕቲቶም ወልቃይት ኢሎም ዝፅውዑ ጥቓት ኣምሓራ ይኣትዩ ዝርከብ። እቲ ኩነታት ነቲ ኣብ መንጎ ክልቲኦም ፈረምቲ ውዕል ፕሪቶርያ ዝኾነ ሰብ መዚ ትግራይን ፌደራል መንግስትን ዘለዎ ውጥሪ ዝያዳ ካብ ዘጋድዱ ዘለዉ ጉዳያት ምዃኑ እውን ይግለጽ። መንግስቲ ፌደራል ቅድሚ ኩሉ ተመዛበልትን ኣብ መረበቶም ክምለሱ እሞ ባዕሎም ብዝመረፅዎ ኣካል ክመሓደሩ ክጠልብ እንከሎ ነቲ ውዕል ዝፈረመ ውድብ ሕወሓት ብወገኑ እቲ ከባቢ ፀጥታዊ ውሕስነቱ ዝተሓለወ ከም ዘይኮነ ብምምጓት መጀመርታ እቲ ከባቢ ናብ ቅድመ ኩናት ዝነበረ ኩነት ናብ ምምሕዳር ክልል ትግራይ ክምለስ እዩ ዝጠልብ። ምክትል ዳይሬክተር ኣፍሪቃ ሂማን ራይትስ ዎች ላቲቪያ ባደር ሂባቶ ኣብ ዘላ መግለፂ ድማ ኣብ ዞባ ምዕራብ ትግራይ ዝርከቡ ተጋሩ ኣብ ኩሉ መዳያዊ ህይወቶም ከቢድን ንሰብኣዊ ክብሪ ዝገህስ ገደባትን የጋጥሞም ኣሎ ኢላ። ሰበስልጣን ኢትዮጵያን እቶም መሻርክቶምን ተጋሩ በድማዒ መንገዲ ካልኣይ ደረጃ ዜጋታት ክኾኑ ዝገብር ኣተሓሕዛ ክቕጽል ኣሚኖም ዝተላዕሉ ይመስሉ ክትብል እውን ከሲሳላ። ኣብዚ እዋን እዚ ተጋሩ ካብ ከተማታት ወፃኢ ንኽንቀሳቐሱ ካብ ቤት ጽሕፈት ወረዳ ግዝያዊ ፍቓድ ክሕዙ በቶም ኣብቲ ቦታ ዘለዉ ኣመሓደርቲ ክልል ኣምሓራ ይግደዱ ከም ዘለዉ እውን ገሊጻላ። እንተኾነ ነቲ ፍቓድ ንምርካብ እውን ኣጸጋሙ ከም ዝኾነን ሰበስልጣን እቲ ከባቢ ብተለምዶ ንሕክምናዊ ምኽንያት ወይ ንኣረጋውያን ኣባላት ስድራ ቤት ንምሕጋዝ ጥራይ ከም ዝህብዎምን ኣብቲ ጸብጻብ ሰፊሩ እዩ ዝርከብ። እቶም ከምዚ ዓይነት ናይ ምንቅስቓስ ፍቓድ ረኺቦም ከምልጡ ዝኽኣሉ ሕጂ ናብቶም ልዕሊ 740,000 ካብቲ ከባቢ ዝተመዛበሉ ኣብ ግዝያዊ ማዕስከራት ዝርከቡ ይጽምበሩ ከም ዘለዉ እውን ተሓቢሩ። ኢራን ኣብ መጻወቦ ሆርሙዝ ኣብ ልዕሊ መራኽብ እትገብሮ ዘላ መጥቃዕትታት ብምቕጻል ኣብቲ መጻወቦ ክልተ መራኽብ ከም ዝሓዘት ተገሊጹ። ሓደ ብሪጣንያዊ ትካል ስርሒታት ንግዲ ባሕሪ ኣብ ዝሃቦ ሓበሬታ ሓንቲ ብረት ዝዓጠቐት ጃልባ ሓይልታት ሓለዋ እስላማዊ ሰውራ ኢራን ናብ ሓንቲ ኮንቴነራት ዝፀዓነት መርከብ ንግዲ ከም ዝተኮሰት እዩ ዝገልጽ። መራሒ ናይታ ባንዴራ ግሪክ ዝሰቐለት መርከብ መጠንቀቕታ ከም ዘይተዋህቦ እኳ እንተገለጸ ሓንቲ ምስ ሓለዋ ሰውራ ኢራን ርከብ ዘለዋ ማዕከን ዜና ኢራን ግን እታ መርከብ ዝተዋህባ መጠንቀቕታ ዕሽሽ ከም ዝበለት እያ ገሊጻ ዘላ። ናብ ወሽመጥ ዑማን ኣንፈት ትወፅእ ዝነበረት ካልእ መርከብ እውን ብተመሳሳሊ ኣገባብ ዕላማ ሓይልታት ኢራን ከም ዝኾነ ጸብጻባት ሓቢሮም ኣለዉ። ቫንጋርድ ዝተባሃለ ትካል ስለያ ባሕሪ ከም ዝበሎ እታ መልሕቓ ክተወርድ ዝተገደደት ፍራንቼስካ ዝተባሃለት ባንዴራ ፓናማ ዝሰቐለት መርከብ ጉድኣት ወሪድዋ ከም ዘሎ ሓቢራላ። ዩፎርያ ዝተባሃለት ትካል መርከብ እውን ገዳይ መጥቃዕቲ ኢራን ከም ዝኾነ ተፈሊጡ ኣሎ። እንተኾነ ኣብታ ባንዴራ ፓናማ ዝሰቐለት ናብ ጅዳ ስዑድ ዓረብ ትኸይድ ዝነበረት መርከብ ጽዕነት ዝወረደ ጉድኣት ከም ዘየለ እዩ ዝግለጽ። ፕሬዚደንት ኣሜሪካ ዶናልድ ትራምፕ ነቲ ኣሜሪካን እስራኤልን ምስ ኢራን ከካይደው ዝጸንሐ ኩናት ዘህድእ ምቁራት ተጻብኦታት እንደገና ከናውሑ እኳ እንተወሰነ ኣብ ኣፍ ደገ መጻወቦ ሆርሙዝ ኣብ ልዕሊ ኢራን ዝኣወጀ ዕግታ መራኽብ ግን ክቕጽል ምዃኑ ኣፍሊጡ ኣሎ። ንዕጽዋ ኣሜሪካ ዝተቃወመት ኢራን ብወገና ናብቲ ኣፍኪሳቶ ዝነበረት ፖሊሲኣ ተመሊሳ ነቲ መጻወቦ ከም ዝዓፀወቶ ብምፍላጥ ካሓልፋ ዝፈተና መራኽብ ንግዲ ክተጥቅዕ ጀሚራ እያ ዘላ። ግብፂ ብጉዳይ ገድብ ሕዳሰ ምስ ኢትዮጵያ ዘለዋ ወጥሪ እናዓበየ ኣብ ዝኸደሉ ዘሎ ግዜ ምስታ ምስ ኢትዮጵያ ኣብ ዲፕሎማስያዊ ወጥሪ ኣትያ ዘላ ኤርትራ ዘለዋ ርክባት ተዓሞቕ ከም ዘላን ብመንገዳ ድማ ኤርትራ ምስ ኣሜሪካ ዘለዋ ርክባት ንምምሕያሽ ጻዕርታት ይግበር ምህላውን ተገሊጹ። እዚ ዜና ዝወፅእ ዘሎ ናብ ግብፂ ኣብ ዝሓለፈ ቀረባ መዓልታት ብሓላፊ ቆጠባዊ ጉዳያት ህግደፍ ሓጎስ ገብረ ሂወት ዝምራሕ ልኡኽ ኤርትራ ናብ ግብፂ ድሕሪ መብፅሑ ኮይኑ ሕጂ ድማ ግብፂ ላዕለዎ ሰበስልጣን ምምሕዳር ዶናልድ ትራምፕ ምስ ናይ ኤርትራ ላዕለዎ ሰበስልጣን ብውልቂ ብዘይዕላዊ መንገዲ ዝተራኸቡላን
ትራምፕ ሃገሩ ኣሜሪካ ምስ ኤርትራ ዘለዋ ዝምድና ንኽተመሓይሽ ውሳነ ወሲዶ ኣብ ዘለወሉ ግዜ ድማ ግብፂ ቀንዲ መስመር ትኸውን ምህላዋ ተሓቢሩ። ዎል ስትሪት ጆርናል ትማሊ ኣውፅያቶ ኣብ ዝነበረት ኣሜሪካ ምስ ኤርትራ ዘለዋ ዝምድና ከተመሓይሽ ትደሊ ኣላ ዝብል ዜና ብዝምልከት ድማ ወፂኡ ኣብ ዘሎ ዝርዝር ሓበሬታ ላዕለዋይ ኣማኻሪ ምምሕዳር ዶናልድ ትራምፕ ኣብ ጉዳያት ኣፍሪቃን ማእከላይ ምብራቕን ዝኾነ መስዑድ ቦልስ ዝሓለፈ ዓመተ 2025 ብዘይዕላዊ መንገዲ ብውልቂ ምስ ፕሬዚደንት ኢሳያስ ተራኺቡ ክትብል እንከላ እቲ ዝነበረ ርክብ ከዓ ኣሜሪካ ኣብ ልዕሊ ኤርትራ ኣንቢራቶ ዘላ እገዳ ንምልዓልን ኣብ መንጎ ክልቲአን ሃገራት ድማ ዲፕሎማስያዊ ርክባትን ዘርባትን ንኽጅምር ዕላማ ዝገበረ ምዃኑ ተገሊጹሎ። ትማሊ ሶኒ ድማ መስዑድ ቦልስ ናብ ግብፂ ደጊሙ ብምምፃእ ምስ ፕሬዚደንት ግብፂ ዓብዱልፈታሕ አልሲሲ ከም ዝተራኸበን ግብፂ ድማ ኣብ መንጎ ኣሜሪካን ኤርትራን ዘርብን ምቅራብን ክህሉ ከም መንጎኛ ጻዕርታት ትገብር ምህላዋ እውን ተሓቢሩሎ። ኣብቲ ትማሊ ሶኒ መስዑድ ቦልስ ምስ ፕሬዚደንት ግብፂ ዓብዱልፈታሕ አልሲሲ ዝተራኸበሉ እዋን ድማ ኣሜሪካ ኣብ ልዕሊ ኤርትራ ኣንቢራቶ ካብ ዘላ እገዳታት ገለ ከተልዕል መደብ ከም ዘለዋ ከም ዝሓበሮ እውን ተገሊጹ። ኣብ ኢትዮጵያ ቅድሚ ሓደ ሰሙን ሲቪል ብዝተኸደኑ ሰባት ካብ ቤት ጽሕፈቶ ዝተወሰደ ኣካየዲ ስራሕ መጽሔት ኣዲስ ስታንዳርድ ሚልዮን በየነ ኣብ ኣዲስ ኣበባ ኣብ ምስጢራዊ መዳጎኒ ተኣሲሩ ከም ዘሎ ኣሕታሚ እቲ መጽሔት ሓቢሩ። ዝሓለፈ ሰሙን ረቡዕ ካብ ዝእሰር ጀሚሩ ሃልዋቱ ዘይተፈለጠ እቲ ጋዜጠኛ ኣብ ትሕቲ ቀይዲ መንግስቲ ከም ዝጸንሐ ኣሕታሚ ኣዲስ ስታንዳርድ ጀከን ፓብሊሽን ኣረጋጊጹሎ። እቲ ኣሕታሚ ብረቡዕ ምሸት ኣብ ዘውፅኦ መግለጺ ኣባላት ስድርኡ መሳርሕቱን ኣማኸርቲ ሕግን እቲ ጋዜጠኛ ክሳብ ሕጂ ክረኽብዎ ከም ዘይከኣሉ ገሊጹሎ። እቲ ጋዜጠኛ ዝሓለፈ ሰሙን ንሕቶ ንደልዮ ኣለና ብዝበሉ ገጾም ዝተሸፈኑ ሰባት ከም ዝተወስደን ብናይ ፀጥታ ካሜራ ዝተቐድሐ ምስሊ ድማ እቶም ውልቀ ሰባት ነቲ ተግባር ብውጥንን ብዝተወደበ መልክዕን ዝፈጸምዎ ምዃኑ ከም ዘርኢ ተገሊጹሎ። ዋና ኣሰናዳኢ ኣዲስ ስታንዳርድ ዮናስ ከድር ሂቡ ኣብ ዘሎ ሓበሬታ ብዛዕባ ጭውያ ናይቲ ጋዜጠኛ ዝተሓተቱ ፖሊስ ኣዲስ ኣበባን ፌደራል ፖሊስን ኣብ ትሕቲ ቁፅሮም ከም ዘይኮነ ምግላጾም ሓቢሩ። ኩነታት እቲ ጋዜጠኛ ንኣባላት ስድራ ቤቱን መሳርሕቱን ጭንቀት ከም ዝፈጠረውን ሓቢሩ። እቲ ኣሕታሚ ትማሊ ኣብ ዘውፅኦ መግለጺ ንዝሓለፈ ሰሙን ነቲ ጋዜጠኛ ንምድላይ ዘይሕለል ጻዕሪ ክነካይድ ቀኒና ኢና ኢሉ። መወዳእታ ድማ ጋዜጠኛ ሚልዮን ብሓይልታት ፀጥታ ከም ዝተወስደን ኣብ ኣዲስ ኣበባ ኣብ ዘይተገለጸ ምስጢራዊ መዳጎኒ ቦታ ተኣሲሩ ከም ዘሎን እቲ ትካል ኣረጋጊጹ። እቲ መግለፂ ወሲኹ ኣባላት ስድራ ቤቱ መሳርሕቱን ኣማኸርቲ ሕግን ክበጽሕዎን ክረኽብዎን ኣይከኣሉን ኩነታት ጥዕንኡ ከመይ ከም ዝኾነ እውን ኣይተፈልጠን ይብል። ብተወሳኺ ብመሰረት ሕጊ እቲ ሃገር ኣብ ውሽጢ 48 ሰዓታት ናብ ፍርዲ ናይ ምቕራብ መሰሉ ከም ዘይተኸብረሉ እውን ተገሊጹሎ። ከምዚ ዝኣመሰለ ብሕጊ ዝተኸልከለ መሰረታዊ መሰላት ዝግህዝ ተግባራት በትሪ ንኹንኖ ብምባል ሃልዋት እቲ ጋዜጠኛ ብዝምልከት ብቁልጡፍ ክግለጽ እውን ጸዊዑሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።